ስዉእ ስዩም ኪዳነ ወዲ ክልብ ብሉጽ ተጻዋታይን ውፉይ ተቓላሳይን። ቃልሲ ሓፋሽ ህዝቢ ኤርትራ ንኹሉ ኣካል ሕብረተሰብ ኤርትራ እዩ ተሳቲፉ። ኩሉ ቀጸላታት ናይቲ ሕብረተሰብ ኣብ ዝተመደቦ ኣሃዱ ዝተሓተቶ ዋጋ ከፊሉ። እቲ ዝዓበየ ዋጋ በጃ ሃገርን ህዝብን ምዃን እዩ። መስዋእቲ መዳርግቲ ዘይብሉ ክብሪ እዩ። ኣካል ናይ ዝኾኑ ገዳይምን ህቡባትን ስፖርተኛታት እውን ኣብ ማህደር ሰማእታት ኤርትራ ስሞም ብወርቃዊ ቀለም ተጻሒፉ ይርከብ። ዝያዳ ብሳጉ እዩ ዝፍለጥ። ሳሕቲ እውን ንስሙ መሪሓ ትቐርብ እያ። ኣስመራ ካብ ኣድሚቓ ትገልጾም ከተመኛታት እዩ። ብኣከዳድንኡን ቁመንኡን እውን ሓደ ካብ ተጠመትቲ እዩ ነይሩ። ዝያዳ ግን ካብቲ ዝተሓተ ናብ ዝለዓለ ህቡብነት ዘብጽሖም ዓውዲ ስፖርት ኣባል ክለብ ሓማሴን፣ ሕርይቲ ጋንታ ክፍለ ሃገር ኤርትራን ምርጽቲ ጋንታ ኢትዮጵያን ክኸውን በቂዑ እዩ። ስዉእ ስዩም ኪዳነ ወዲ ከልብ። ቦኽሪ ካብቲ ሓሙሽተ ውሉዳት ዘፍረየ ስድራ እዩ። ስዩም ኪዳነ ብ1946 ካብ ሻምበል ባሻይ ኪዳነ ከልብን ወይዘሮ ለተ ንጉስ ቀለታን ኣብ ንኡስ ዞባ በሪኽ ዓዲ ዳዕሮ ተወሊዱ። ድሕሪ ቁሩብ ዓመታት ጠቕሊሉ ናብ ኣስመራ ብምእታው ድማ ኣብ ከባቢ ሓዝሓዝ፣ ማይ ተመናይ፣ ኣባሻውል፣ ደበዚቶን ጣባን ዓብዩ። ናይ መባእታ ትምህርቱ ኣብ ቤት ትምህርቲ ጎዳይፍ፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ሕብረት ተኸታቲሉ። ስዉእ ስዩም ወዲ ከልብ ኣቦኡ ፖሊስ ብምንባሮም እውን ንዝተወሰነ እዋን ኣብ ከረን ተቐሚጡ እዩ። ስዩም ኣብ እዋን ንእስነቱ ከም ኩሎም ቆልዑ ናይቲ እዋን ብጎማን ጨርቅን ዝተሰርሐት ኩዕሶ እናቐልዐ እዩ ዓብዩ። በቲ ካብ ግዜ ናብ ግዜ ዘንጸባርቖ ዝነበረ ብቕዓት ከኣ ኣብ ሓጺር እዋን ካብታ ናይ መባእታ ጋንትኡ ዝነበረት ኣርባዕተ ኣስመራ ናብ ጋንታ መረብ ተሰጋገረ። ኣብቲ ፈለማ ድማ ኣከፋፋሊ ብምዃን ንኣጥቃዕቲ ውዱኣት ኳዕሳሱ ይኽሽን ነይሩ። በቲ ኣብ ጋንታ መረብ ዘርእዮ ዝነበረ ብሉጽ ብቕዓት ከኣ ኣብ ኣዒንቲ ኣካየድቲ ዓርሞሸሽ ክለብ ሓማሴን ክኣቱ ግዜ ኣይወሰደን። ነዊሕ ከይጸንሐ እውን ተጸንበራ። ወዲ ከልብ ናብ ሓማሴን ምስ ተሰጋገረ ካብቲ ልሙድን ነዊሕን እዋን ዝጻወተሉ መስመር ምክፍፋል ገዲፉ ኣብታ ጋንታ ኣጋጢሙ ንዝነበረ ሕጽረት የማናይ መስመር ምክልኻል ክዓብስ ብኣሰልጣኒኡ ተሓበረ። ዘረባ ኣላሚዑ ከይዕበረ ድማ ንዝነበሮ ጉብዝናን ሓይልን እስትንፋስን ብዝግባእ ተጠቒሙ ኣብ ሓጺር እዋን ምስ ከም በዓል ቦኽረጽዮን ገብረሂወት ዝኣመሰሉ ተኸላኸልቲ ሓቢሩ ሓደ ካብ ብሉጻት ተኸላኸልቲ ናይታ ክለብ ክኸውን በቕዐ። ከዋኽብቲ ሒዛ ዝነበረት ሓማሴን ከኣ ልዕሊ መወዳድርታ ጋንታታት ጸብለል ብምባል ንሰለስተ ተኸታተልቲ ዓመታት ቻምፕዮን መላእ ኤርትራ ኮይና። ኣብቲ እዋን ገለ ደገፍቲ ካልኦት ክለባት እዚ ገዚፍ ዓንዲ እንከሎ ኩዕሶ በየን ክትሓልፍ፣ ነዚ ዝሰብሮ ዶ ተሳኢኑ ይብሉ ብምንባሮም መጻወትቱ ዝነበሩ ንድሕሪት ተመሊሶም የዕልሉ። ስዩም ኣብ 1973 ሓማሴን ኣንጻር ክለብ ማይ ለሓም ለገጭዋ ኣብ ዘካየድዎ ግጥም ካብ ርሑቕ ብተሪር ቀሊዑ ንሓላው ውልዳት የዕንዚዙ ዘመዝገባ ሸቶ ሓንቲ ካብ ብሉጻት ተዘከርትን ሸቶታት ናይቲ ዓመት ውድድር ክትከውን በቂዓ እያ። ሓማሴን ናብ ኬንያ ጌሻ ኣንጻር ክለብ ብሪወርያ ኣብ ዘካየደቶ ሓያል ግጥም እውን ንየማናይ መስመር ምክልኻል ረጊጡ ውዒሉ ከይኣክል ንቕድሚት እናተወርወረ ንኣጥቃዕቶም ብሉጻት ኳዕሳሱ ብምቕባል ብፍሉይ ክደምቕ ክኢሉ እዩ። ወዲ ከልብ ወላ እኳ ብሉጽ ብቕዓትን ኣቃውማን ይውንን እንተነበረ፣ ኣብ ሕሪት ጋንታ ኢትዮጵያ ብዙሕ እዋን ይምረጽ ኣይነበረን። በቲ ኩነታት ግር ዝበሎም ብዙሓት ኤርትራውያን ኣፍቀርቲ ስፖርት ከኣ ብተደጋጋሚ መረረኦም የስምዑ ብምንባሮም ይግለጽ። እንታይ ኮን ይኸውን እቲ ምኽንያት ኢልና ኣብ ዝተወከስናሉ፣ ንኢትዮጵያውያን ተጻወትቲ ዕድል ንምሃብ ተባሂሉ ዝካየድ ዝነበረ ውዲት ምዃኑ ገዲም ተጻዋታይ ኩዕሶ እግሪ ኣቶ ግርማይ ኣርኣያ የዕሊሉና። እንተኾነ ብዙሕ ጌጋ ይፍጽሙ ብምንባሮም ድሒሩ ዝተጸወጦም ኮሚተ ሕሪት ጋንታ ኢትዮጵያ ንስዩም ምስታ ሃገራዊት ጋንታ ክጻወት ማዕጾ ረሓውሉ። በዚ ድማ ኣብ መጻረዪ ዋንጫ ኣፍሪቃ ኣንጻር ታንዛንያን ዛምቢያን ዝኣመሰላ ዓበይቲ ሃገራውያን ጋንታታት ብምግጣም እኹል ፍልጠትን ተመክሮን ደሊቡ። ብመጠኑ እውን ተኻሒሱ እዩ። ብኣንጻር ናይዚ ምስ ሕርይቲ ሃገራዊት ጋንታ ኤርትራ ንብዙሕ እዋናት ከም ቀዳማይ ተሰላፊ ብምዃን ምስ ከም በዓል ዮሃንስ ጆኬር፣ ነፍስሄር ቦኽረጼን ገብረሂወት፣ ተስፋ ገርጊስ፣ ብኢደ ማርያም ቆቓሕ፣ ተኪኤ ብርሃ፣ ጀሚል ሓሰን፣ ስዉእ ተኸስተ ኤለም፣ ኣሕመድ ዓብደላን ነፍስሄር እስማዒል መሓመድን ዝኣመሰሉ ከዋኽብቲ ተጻወትቲ ሓቢሩ ናብ ዝተፈላለያ ሃገራት ብምጋሽ ዓበይቲ ዓወታት ከም ዝተጎናጸፈ ኣብ መዝገብ ኩዕሶ እግሪ ሃገርና ሰፊሩ ይርከብ። ሓማሴን ንክፍለ ሃገር ኤርትራ ወኪላ ናብ ኢትዮጵያ ገይሻ ኣንጻር ክለባት ጊዮርጊስን ቡናን ኣብ ትጻወተሉ ዝነበረት እዋን ዓወት ንኸይተመዝግብ ካብ ኣካየድቲ ናይቲ ውድድር ደያኑን ርኡይ በደልን ተጻብኦን የጋጥም ነበረ። እዚ ግን ርእሱ ዝኸኣለ ምኽንያት ነይርዎ እዩ። እቲ መልሲ ንጹር እዩ። ናይ ሻዕብያ ጋንታ ብምንባራ ጥራይ እዩ። ስዩም ከም ሰብ ለዋህ፣ ፈቃር፣ ኣላይ ስድራ ቤቱን መቕርቡን እዩ ነይሩ። ካብቲ ሰሪሑ ዘጠራቐሞ ገንዘብ ንነብሱን ስድርኡን ካብ ምዃን ሓሊፉ ዓቕሙ ዘፍቀዶ ዘበለ ንቤተሰቡን ኣዕሩኽቱን ካብ ምሕጋዝ እውን ድሕር ይብል ኣይነበረን። ኣብ ስራሕ ዓለም ምስ ኣተወ እውን በቲ ዝተማህረሉ ዓውዲ ሓሳብ ኣብ ንግዳዊ ባንክ ተቖጺሩ እዩ ዝሰርሕ ነይሩ። ኣብ ስርሑ ኣዝዩ በሊሕን ጥንቁቕን ብምንባሩ ድማ ብመሳርሕቱ ኮነ ብናይ ቀረባ ሓለፍቱ ልዑል ኣኽብሮትን ኣድናቖትን ነበሮ። ብፍላይ ግን ኣብ ልዕሊ እቶም መዓልታዊ ናብቲ ባንክ መጺኦም ዝግልገሉ ዝነበሩ ዓማዊል ብዘርእዮ ዝነበረ ፍሕሹው ገጽን ምቕሉልነትን ኣዝዩ ፍቱው ምንባሩ ናይ ቀረባ መሳርሕቱ ዝነበሩ ዝምስክርዎ ሓቂ እዩ። ዓመት 1975 ምስቲ ዝነበረ ከቢድ ናይ መግዛእቲ ኩነታት ኩዕሶ እግሪ ሃገርና ተዳኺሙን ደው ኢሉን ዝነበረሉ እዋን እዩ። እንተኾነ ምስ ስፖርት ፍሉይ ፍቕሪ ዝነበሮ ስዩም ኢዱ ጣሚሩ ስቕ ክብል ኣይመረጸን። ምስ ብርክት ዝበሉ መሳርሕቱ ብምዃን ነታ ዝሰርሑላ ዝነበሩ ባንክ ትውክል ሓንቲ ናይ ኩዕሶ ሰኪዔት ጋንታ መስረቱ። ድሕሪ ቁሩብ ኣዋርሕ ድማ ኣብቲ ዝካየድ ዝነበረ ውድድራት ኩዕሶ ሰኪዔት ተመዝጊቦም ብምጽዋት ኣብዚ ዓውዲ እውን ሰናፍ ተጻዋታይ ከም ዘይኮነ ኣመስኪሩ። ፍጥር ክብል ናይ ምምሃዝን ሓርኮትኮትን ምባል ፍሉይ ባህርያት ዝተዓደለ ወዲ ከልቢ ኣብ ስራሕ ዓለም እንከሎ ሓንቲ ሲምባ ኣፍሪቃዊ ጎበዝ እየ ትብል መጽሓፍ ጽሒፉ ምንባሩ እዩ ዝዕለለሉ። እንተኾነ ክሳብ ለይቲ ሎሚ ደሃይ ናይዛ መጽሓፍ ከም ዘይብሎም ናይ ቀረባ ቤተሰቡ ኣቶ ምስግና ገብረስላሴ ይሕብር። ስዉእ ስዩም ኪዳነ ካብ ስፖርት ንላዕሊ ዝዓበየን ዘገድሶን ሓደ ዓቢ ውራይን ሕቶን ነበሮ። ጉዳይ ሃገር ኣይንብርከኽን ኢልካ ኣንጻር ጸላኢ ምቅላስ። እቲ መንፈስ ቃልሲ ካብ ስድርኡ እዩ ዝብገስ። ኣቦኡ ፖሊስ ሻምበል ባሻይ ኪዳነ ከልቢ ሓደ ካብቶም ምእንቲ ህዝቦምን ሃገሮምን ኣንጻር ዝተፈላለዩ ገዛእቲ ስርዓት ተሰሊፎም ዝቃለሱ ዝነበሩ ሓርበኛ ኣቦ እዮም ነይሮም። ንእሽተይ ሓፍቱ ዛይድ ኪዳነ እውን ኣሰር ኣቦኣ ስዒባ ገና 11 ክፍሊ እንከላ እያ ኣብ 1974 ክትጋደል ናብ ሜዳ ኣምሪሓ። ነዊሕ ከይጸንሐት ድማ ከም ፈዳይን ኮይና ክትሰርሕ ናብ ኣስመራ ተመሊሳ። ኣብ ከብዲ ጸላኢ ናብ ከቢድ ቃልሲ እውን ተጸንቢራ። ኣብቲ ከም መትከል ዝኣመነትሉ ቃልሲ ሓፋሽ ከኣ ብጅግንነትን ቆራጽነትን ተዋሲኣ። ናይ ኣቦኡን ሓፍቱን ተራን ኣበርክቶን ኣብ ቃልሲ ዝጸለዎ ስዩም ድሕሪ ቁሩብ እዋን ብወግዒ ተመዲቡ። ኣብ ዓበይቲ ስርሒታት ከተማ ኣስመራ ብውሽጢ ውሽጢ ክነጥፍ ጀመረ። ብፍላይ ከኣ ኣብቲ ኣብ ከባቢ ሞኖፖልዮ ፋብሪካ ሽጋራ ዝርከብ መንበሪ ቤቱን መዋፈሪ ውፉያትን ምስ ከም በዓል ስዉእ ብርጋደር ጀነራል መብራህቱ ተኽለኣብ ቫይናክ፣ ተጋዳላይ ደሱ ተስፋጼን፣ ስዉእ ኣለም መክብብ፣ ገብረኣብ ጠበቕን ካልኦት ውፉያት ጀጋኑ ተቓለስትን ርክባት እናካየደ ዝተዋህቦ ከቢድ ዕዮ ብዝግባእ ይዓምም ነይሩ። ሚያዝያ 1978 እዩ ኣብቲ ስዩም ዝሰርሓሉ ዝነበረ ንግዳዊ ባንክ ብህዝባዊ ግንባር ሓደ ዓቢ ስራሕ ክፍጸም ተወጠነ። ንሱ እውን ኣካል ናቱ ምዃኑ ተሓበሮ። ካብ ጎድኒ ቤት ጽሕፈት ደጓዓሊ ወረቐት ሕሳብ ባንክ ንዝተዳለወ ሰነድ ኣብ ምስላጥ ዓቢ ስራሕ ንምፍጻም ድልውነቱ ኣረጋገጸ። ኣብ መወዳእታ ድማ ነቲ ልእኾ ንምዕዋት ብሓባር ምስ ናይ ቀረባ መቃልስቱ ኣብቲ ብወተሃደራት ደርግ ብጽኑዕ ዝሕሎ ዝነበረ ባንክ ንኽትኣምኖ ብዘጸግም ውሁድ ስርሒት ተጠቒሞም ነቲ ዝተደለየ ገንዘብ ብምውጻእ ኣብታ ሒዞማ ዝመጹ መኪና ጽዒኖም ካብቲ ከባቢ ንእለቱ ተሰወሩ። ስዩም ድሕሪ እዚ ዕዉት ስርሒት ከይወዓለ ከይሓደረ በታ ዝወጻ ነቲ ጽቡቕ ገይሩ ፍቕሩ ዘየስተማቕሮ ገና ዓመትን ፈረቓን ዘይመልአ ውላዱን በዓልቲ ቤቱን ከይተፋነወ እዩ ምስ ውሑዳት ብጾቱ ካብ ሃድን ጸላኢ ኣምሊጡ ናብ ሜዳ ዘምርሐ። ስዩም ኣብ ሜዳ እውን ካብቶም ተቓሊሶም ዘቃልሱ ዝነበሩ ውፉያት ጀጋኑ ሓደ እዩ ነይሩ። ኣብ 1979 ድማ ኣብ ሰማራ ኣብ ዝተኻየደ ከቢድ ውግእ ብጅግንነት ተሰዊኡ። ስዉእ ስዩም ኪዳነ ወዲ ከልብ ኣብ ማህደር ኩዕሶ እግሪ ሃገርና ዘውቀሮ ዓቢ ስምን ዝናን ብዓቢኡ ድማ ንስለ ሃገር ክብል ዝኸፈሎ ዋጋ ወትሩ ኣብ ልቢ ኩሉ ኤርትራዊ እናተዘከረ ክነብር እዩ። ምኽንያቱ ሰብ ንሃገሩን ንህዝቡን ጽቡቕ ስምን ግብርን ገዲፉ እንተ ደኣ ሓሊፉ ታሪኽ ኣድሚቑን ኣወቂቡን ኩሉ ግዜ ከኽብሮ ስለ ዝነብር። ዘለኣለማዊ ዝኽሪ ንሰማእታት ኤርትራ። ዝረወየ ኣዕጽምትኹም።